ንደቂ ኣንስትዮ ዝሃስዩ ጎዳእቲ ልምድታት ንምውጋድ ሰፊሕ ጎስጓሳት ይካየድ ምህላው ይፍለጥ። ንዝተሰላሰለ ንጥፈታት ምግምጋም ድማ ንዝተበጽሐ ደረጃ ንምፍላጥ ኣገዳሲ እዩ። ትማሊ ኣብ ዞባ ማእከል ዝተኻየደ ኣኼባ እውን ብቐንዱ ነዚ ዝዓለመ እዩ። ንጸብጻብ ወኪል ኤሪና ብርሃነ ዓንደ መስቀል፣ ሊድያ ተኽለማርያም። ኣብ ዞባ ማእከል ጎዳእቲ ልምድታት ብሓፈሻ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ድማ ብፍላይ ንምውጋድ ኣብዚ ዓመት እዚ ንዝተኻየደ ዕማም ዝግምግም ኣኼባ ብ25 ጥቅምቲ ኣብ ኣዳራሽ ኮማዊ ሆስፒታል ጻዕዳ ክርስትያን ተኻይዱ። ኣብቲ ኣመሓደርቲ ንኡስ ዞባታት፣ ወከልቲ ህዝቢ፣ ኣባላት ኮሚተ ጸረ ክሽቦ ደቂ ኣንስትዮ፣ ሰብ ሞያ ጥዕናን ካልኦትን ዝተሳተፍዎ ኣኼባ፣ ንቕሓትን ኣፍልጦን ሕብረተሰብ ንምዕባይ ሳላ ዝተኻየደ ጎስጓሳት እቲ ተርእዮ እናጎደለ ከም ዝመጸ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዶክተር ተስፋይ ሰለሙን ኣብ ዝሃቦ መግለጺ፣ እቲ ገምጋም ኣብ መጻኢ ክትግበር ንዝወጽእ መደባት ስራሕ ሓጋዚ ምዃኑ ብምጥቃስ፣ ድሕሪ ምውጻእ ኣዋጅ ጸረ ክሽቦ ቁጽሪ 158/2007፣ ተርእዮ እቲ ኣብ ልዕሊ ደቂ ኣንስትዮ ኣካላውን ስነ ኣእምራውን ሃስያታት ዘውርድ ልምድታት ሕጋዊ መግትኢ ስለ ዝተገብረሉ፣ ኣድማዕነት ዝካየዱ ጎስጓሳት ክብ እናበለ ከም ዝመጸ፣ ምሉእ ብምሉእ ንምውጋዱ ግና ሓያል ስራሕ ከም ዘድሊ ኣብሪሆም። ኣብ ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሴ ኣብ ዘስምዖ መደረ፣ እቲ ብደረጃ ዞባ ዝተኻየደ ገምጋም ዝተበጽሐ ደረጃ ንምፍላጥን ተመክሮታት ንምልውዋጥን ኣገዳስነቱ ዕዙዝ ምዃኑ ብምሕባር፣ ትግባረ ዝወጸ ኣዋጅ ንምርግጋጽ ኣብ ምብራኽ ንቕሓት ሕብረተሰብ ብሓፈሻ፣ ናይ ኣዴታት ድማ ብፍላይ ብዝለዓለ ክስራሕ ኣዘኻኺሮም። ተሳተፍቲ ብግዲኦም፣ መርዓ ትሕቲ ዕድመ፣ ምኽላእ ዓንቀርን ምኽንሻብ ጓል ኣንስተይትን ዘጠቓልል ሃሳዪ ልምድታት ከቢድ ሳዕቤናት ስለ ዘለዎ፣ ወለዲ ንምዕዋት ዝካየድ ጎስጓሳት ተረኦም ከዕዝዙ ተላብዮም። ኣብ ጀርመን፣ ፈረንሳ፣ ኢጣልያ፣ ኣውስትራልያን ሽወደንን ዝነብሩ ኤርትራውያን ረብሓታት ሃገር ንምውሓስን ንቑሕ ኣበርክቶ መንእሰያት ንምዕዛዝን ዝዓለሙ መደባት ህዝባዊ ዲፕሎማሲ ኣቃኒዖም። ሃብቶም ፍረዝጊ ኣወሃሂዱ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ኣብ ዝተፈላለያ ከተማታት ጀርመን ዝነብሩ ብመንገዲ ማሕበራዊ መራኸቢታት ዝተወደቡ ብጉጅለ ጽንዓት ዝፍለጡ መንእሰያት ኣብ ከተማ ፍራንክፈርት ኣኼባ ኣካይዶም። ዕላማ እቲ ኣኼባ፣ መንእሰያት ተጠቀምቲ ማሕበራዊ መራኸቢታት ስለ ዝኾኑ፣ ብመንገዱ ዝግበር ናይ ምብራኽ ንቕሓትን ምውዳብን ንጥፈታት ንምድንፋዕን ሓቀኛ ምስሊ ሃገር ንምኹላዕን ምዃኑ ወደብቱ ገሊጾም። እዚ ከምዚ ኢሉ እንከሎ፣ ኣባላት ህዝባዊ ግንባር ንዲሞክራስን ፍትሕን ንኡስ ጨንፈር ሰሜን ታሕታይ ጀርመን ዓመታዊ ኣኼብኦም ኣብ ከተማ ዱዘልዶርፍ ብ22 ጥቅምቲ ኣሰላሲሎም። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ንህሉው ኩነታት ሃገርናን ዞባናን ዝምልከት መብርሂ ብምቕራብ፣ ኣብ ወጻኢ ዝርከባ ሃገራውያን ውዳቤታት ዘካይድኦ ንጥፈታት ኣብ ሃገራዊ መደባት መኸተን ልምዓትን ብቐሊል ዘይጥመት ኣበርክቶ ይገብር ከም ዘሎ ሓቢሩ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ጸብጻብ ንጥፈታት እቲ ውዳበ ድሕሪ ምቕራብ፣ ንረብሓ ሃገር ዝዓለሙ መደባት ብምልኣት ንምዕዋት፣ ከም ወትሩ ተሳታፍነት ዜጋታት ንምሕያል ጻዕርታት ከድንፍዕ ኣዘኻኺሩ። ብኻልእ ወገን፣ ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን፣ ንኤርትራውያን ነበርቲ ፓሪስን ከባቢኣን ንረብሓታት ምስፋር ከተማ ኣስመራ ኣብ መዝገብ ዓለማዊ ውርሻ፣ ከምኡውን ተራ ዜጋታት ኣብ መደባት ልምዓትን መኸተን ንምንጻር ዝዓለመ ሰሚናር ኣካይዳ። ኣብቲ ሰሚናር፣ ንሓፈሻዊ ምስሊ ዝምድናታት ወጻኢ ኤርትራ፣ ቅርጺ ውዳበ ናይ መኸተ ግንባራት፣ ከምኡውን ምምዝጋብ ኣብ ዓለማዊ ውርሻታት ዘለዎ ማሕበራዊ፣ ፖለቲካውን ቁጠባውን ረብሓታት ዘተኮረ መግለጽታት ቀሪቡ። ኣብ ካልእ ንጥፈት ህዝባዊ ዲፕሎማሲ፣ ማሕበረኮም ኤርትራውያን ነበርቲ ከተማ ሚላኖ ኢጣልያ ብ22 ጥቅምቲ ጉባኤ ኣካይዱ። ኣብቲ ጉባኤ ናይ ዝሓለፉ ክልተ ዓመታት ጸብጻብ ንጥፈታት እቲ ማሕበረኮም ክቐርብ እንከሎ፣ ንዝመጽእ ክልተ ዓመታት እትመርሕ ሓሙሽተ ዝኣባላታ ሓዳስ ኣካያዲት ኣካል ተመሪጻ። ብኻልእ ወገን፣ ኣብ ከተማ ፐርዝ ኣውስትራልያ ዝነብራ ኤርትራውያን ደቂ ኣንስትዮ፣ መስራቲ ጉባኤ ሃገራዊ ማሕበር ደቂ ኣንስትዮ ኤርትራ ከካይዳ እንከለዋ፣ ኣብታ ከተማ ንዝርከቡ ኣባላት ህዝባዊ ግንባር ንዲሞክራስን ፍትሕን ድማ ኣብ መድረኻዊ ተልእኾ ዘተኮረ ሰሚናር ተዋሂቡ። ጠቕላሊ ቆንስል ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ፣ ንረዚን ታሪኽ ኤርትራዊት ጓል ኣንስተይቲ ብምጥቃስ፣ እቲ ጉባኤ ኣብታ ከተማ ንዝርከባ ደቂ ኣንስትዮ ተመሳሳሊ ታሪኽ ክስንዳ ባይታ ዘጣጥሕ ክኸውን ጽኑዕ እምነቱ ገሊጹ። ኣብቲ ኣጋጣሚ፣ ነቲ ሓድሽ ውዳበ ንሰለስተ ዓመታት እትመርሕ ኣካያዲት ሽማግለ ተመሪጻ። ንኣባላት ህዝባዊ ግንባር ንዲሞክራስን ፍትሕን ኣብ ዝገበሮ ሰሚናር ድማ ኣቶ መሓሪ፣ መድረኻዊ ተልእኾ ብብቕዓት ንምትግባር ንቕሓት ምብራኽ ኣገዳሲ ምዃኑ ጠቒሱ፣ መደባት ልምዓትን መኸተን ብምልኣት ንምዕዋት ኣብ ምንቃሕን ምውዳብን ብዝሓየለ ክስራሕ ኣዘኻኺሩ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሽወደን ብ21 22 ጥቅምቲ ኣብ ከተማ ኦፕሳላ መንፈቓዊ ገምጋም ስርሑ ኣካይዱ። ኣደ መንበርቲ ጨንፈር ወይዘሮ ሳባ ተኽለ ንህልው ንጥፈታት ናይቲ ውዳበን ኣብ መጻኢ ዝጽበዩ ዕማማትን ዝምልከት መብርሂ ከተቕርብ እንከላ፣ ብኣካየድቲ ናይቲ ማሕበር ጸብጻብ ንጥፈታት ቀሪቡ። ሃማመተኤ ዞባ ሰሜናዊ ቀይሕ ባሕሪ ውዳበ ሰራሕተኛታት መንእሰያት ንምሕያል ዝዓለመ ርክብ ብ24 ጥቅምቲ ምስ መንእሰያት በዓል መዚ ወደብ ባጽዕ ኣካይዱ። ኣብቲ ርክብ ኣብ ማሕበራውን ፖለቲካውን ኩነታት ሃገርና ብመንጽር ዞባናን ዓለምን ዓውለማን ኣሉታዊ ጽልዎ ኣብ መንእሰያትን ከምኡውን ካልእ ዛዕባታት ዝምልከት መብርሂ ተዋሂቡ። ብዘይካዚ ሞያዊ ብቕዓት መንእሰያት ክብ ንምባል ዝካየድ ዘሎ ጻዕርን ውጽኢቱን ተራ መሻርኽቲ ኣካላት መንግስትን ግንባርን ኣብዚ መዳይ እዚ ከምኡውን ተራ መንእሰያት ኣብ ጥሙርን መደባት ልምዓትን መኸተን ብሰፊሑ ተዘሪቡሉ። ጠቕላሊ ኣካያዲ ስራሕ በዓል መዚ ወደባት ኤርትራ ኣቶ ዳዊት መንግስተኣብ ኣብ ዘመሓላለፎ መልእኽቲ፣ መንእሰያት ብሓፈሻ ሰራሕተኛታት ከኣ ብፍላይ ንቑሕ ተሳትፎ ኣብ ሃገራዊ መደባት መሰረታዊ ምዃኑ ብምጥቃስ፣ ኣብ ዝሰላሰል መደባት ውህደት ኩሎም ኣካላት ክብ ክብል ከም ዝግባእ ገሊጹ። እዚ ከምዚ ኢሉ እንከሎ፣ ኣብ ከተማ ባጽዕ ካብ ዝተፈላለያ ትካላት ዝተዋጽኡ 380 መንእሰያት ክወሃብ ዝጸንሐ ሞያዊ ዓቕምታት ናይ ምጥራይ ስልጠና ብ24 ጥቅምቲ ተዛዚሙ። እቲ ንኣስታት ክልተ ኣዋርሕ ዝተዋህበ ስልጠና መቐጸልታ ናይቲ ኣቐዲሙ ክወሃብ ዝጸንሐ ተመሳሳሊ ስልጠናታት ኮይኑ፣ 80 ብምሕደራ ዋኒን 300 ደቂ ኣንስትዮ ድማ ብስነ ጽባቐ ጸጉሪ ርእሲ ከም ዝሰልጠኑ ኣብቲ ናይ ምምራቕ ስነ ስርዓት ተገሊጹ። ኣብቲ ስልጠና ንጽጉማትን ኣለይቲ ስድራን ደቂ ኣንስትዮ ቀዳምነት ከም ተዋህበ ክሕበር እንከሎ፣ ኣብ ርእሲቲ ዝወሃበን ስልጠና ሸቕለት ንምፍጣር ናይ 20,000 ናቕፋ ወለድ ዘይብሉ ለቓሕ ከም ዝወሃበን እውን ተሓቢሩ። እቲ ስልጠናታት ኣብ ባጽዕ ጥራይ ከይተሓጽረ ኣብ ኩለን ንኡስ ዞባታት ከም ዝወሃብ ዝሓበረ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን፣ ኣብ ጊንዳዕ ኣብ ምርባሕ ንህብን ደርሁን፣ ኣብ ገልዓሎ ኣብ ምስራሕ ሰኪዔት መግፈፊ ዓሳ፣ ኣብ ኣፍዓበት ድማ ኢደ ስራሓት ዘጠቓለለ ስልጠናታት ይወሃብ ከም ዘሎ ኣብሪሁ። ኣብ ምምሕዳር እቲ ዞባ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ንሰልጠንቲ ወረቐት ምስክር ድሕሪ ምዕዳል፣ ንኣገዳስነት ናይቲ ስልጠና ድሕሪ ምጥቃስ፣ ሰልጠንቲ ብዝቐሰምዎ ሞያ ኣብ ህይወቶም መሰረታዊ ለውጢ ንምምጻእ ክጽዕሩ ተላብዩ። ንመሰሰኒ ማዕከን ሕድሪ ሰማእታትን ንስንኩላንን ዝውዕል ገንዘባውን ዓይነታውን ሓገዝ ከም ተበርከተ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብመሰረት እቲ ሓበሬታ፣ ነባሪት ዞባ ማእከል ወይዘሮ ጽጋሃና ጊላዝጊ ከም መቐጸልታ ናይቲ በብእዋኑ ክትገብሮ ዝጸንሐት ወፈያታት 20,000 ናቕፋ ንመሰሰኒ ማዕከን ሕድሪ ሰማእታት ኣበርኪታ። ኤምባሲ ቻይና ኣብ ኤርትራ ድማ ንስንኩላን ዘገልግላ 40 ዓረብያታት ከም ዘበርከተ እቲ ዝበጽሐና ሓበሬታ ኣረዲኡ። ኣብቲ ናይ ምርኽኻብ ስነ ስርዓት ሚኒስተር ዕዮን ሰብኣዊ ድሕነትን ወይዘሮ ልኡል ገብረኣብን ኣምባሳደር ቻይና ኣብ ኤርትራ ሚስተር ያንግ ዚጋንግን ተረኺቦም ነይሮም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝናልኩም ክንምለስ ኢና። ምሳና ጽንሑ። ምምሕዳር ፕሬዚደንት ዶናልድ ትራምፕ ኣብ ኒጀር ኣብ ልዕሊ ግብረ ሽበራውያን መጥቃዕትታት ሰብ ኣልቦ ነፈርቲ ከካይድ ውጥን ከም ዘለዎ ማዕከናት ዜና ንጸብጻባት ቤት ጽሕፈት ምክልኻል ኣሜሪካ ማለት ፔንታጎን ብምጥቃስ ኣቃሊሐን። እቲ ምምሕዳር ነቲ መደብ ንምትግባር ካብ መንግስቲ ኒጀር ፍቓድ ክረክብ ጻዕርታት የካይድ ከም ዘሎ እዩ ዝግለጽ ዘሎ። ኣሜሪካ ኣብ ምዕራብ ኣፍሪቃዊት ሃገር ኒጀር መጥቃዕቲ ሰብ ኣልቦ ነፈርቲ ከተካይድ ምዃና ትገልጽ ዘላ፣ ኣብዚ ወርሒ እዚ ኣርባዕተ ወተሃደራታ ብመጥቃዕቲ ድሕሪ ምቕታሎም እዩ። እዚ ከምዚ ኢሉ እንከሎ፣ እቲ ውጥን ምስ ዝትግበር ኣብ ኒጀር ከቢድ ሰብኣውን ንዋታውን ክሳራ ክወርድ ከም ዝኽእል ናይ ቀረባ ተዓዘብቲ ስግኣቶም ይገልጹ ኣለዉ። ኣሜሪካ ግብረ ሽበራውያን ንምቅላስ ብዝብል ምኽንያት ኣብ ሶማል፣ ሶርያ፣ ፓኪስታን፣ ኣፍጋኒስታንን ካልኦት ሃገራትን ብተካይዶ መጥቃዕትታት ሰብ ኣልቦ ነፈርቲ ህይወት ብዙሓት ሰላማውያን ሰባት ይጠፍእ ከም ዘሎ ጸብጻባት የመልክቱ። ኢራን ግብረ ሽበራ ንምቅላስ ኣብ ተካይዶ ጻዕሪ ሓገዝ ኣሜሪካ ከም ዘይትደሊ ኣፍሊጣ። እታ ሃገር ነዚ ዝሓበረት ላዕለዋይ ሃይማኖታዊ መራሒኣ ኣያቶላህ ዓሊ ኻማኒኢ ብ26 ጥቅምቲ ኣብ ከተማ ጣህራን ምስ ቀዳማይ ሚኒስተር ዒራቕ ሓይደር ኣልዓባዲ ኣብ ዘካየዶ ርክብ እዩ። ኣያቶላህ ዓሊ ኻሜኒ ኣብ መግለጺኡ ግብረ ሽበራ ንምቅላስ ሓበራዊ ምትሕግጋዝ ኣገዳሲ እኳ እንተኾነ ሃገሩ ምስ ኣሜሪካ ሓቢራ ክትሰርሕ ከም ዘይትደሊ ኣረዲኡ። ብዘይካዚ እቲ ሃይማኖታዊ መራሒ ዒራቅ ምስ ኣሜሪካ ትገብሮ ዘላ ወተሃደራዊ ሽርክነት ሳዕቤናቱ ከቢድ ክኸውን ከም ዝኽእል ኣብቲ ኣጋጣሚ ኣጠንቂቑ። እዚ ከምዚ ኢሉ እንከሎ ክልቲኦም ወገናት ሃገራቶም ኣብ ምቅላስ ግብረ ሽበራ ከካይድኦ ዝጸንሓ ምትሕግጋዝ ከደንፍዓ ምዃነን ኣነጺሮም። እዚ ከምዚ ኢሉ እንከሎ ብደብዳብ ነፈርቲ ኲናት ኣሜሪካ ዝተደገፈ ሰራዊት መንግስቲ ዒራቅን ምስኡ ዝወገኑ ሚሊሻታትን ንዳዕሽ ንምድምሳስ ዝዓለመ ዛዛሚ ኲናት ብ26 ጥቅምቲ ከም ዝጀመሩ ኣፍሊጦም። እቲ ኲናት ምስ ሶርያ ኣብ ዘዳውብ ምዕራባዊ ዞባ ኣንባር ከም ዝተጀመረ ዝሓበሩ ኣዘዝቲ ሰራዊት ዒራቅ ናይ መወዳእታ ደጀን ዳዕሽ ኮይነን ዝርከባ ከተማታት ራዋን ቃኢምን ነጻ ንምውጻእ ዝዓለመ ምዃኑ ገሊጾም። ሰራዊት መንግስቲ ዒራቅ ነቲ መጥቃዕቲ ቅድሚ ምጅማሩ ነበርተን ከተማታት ህይወቶም ንምውሓስ ካብተን ከተማታት ክወፁ ክጽውዑ ምጽንሖም ይግለጽ። ዳዕሽ ብሰራዊት መንግስቲ ዒራቅ ንዝተፈነወሉ መጥቃዕቲ ክጻወሮ ብዘይምኽኣሉ ተቆጻጺርዎ ካብ ዝጸንሐ ሰፊሕ ከባቢታት ብምውጻእ ኣብቲ ምስ ሶርያ ዘራኽብ ከባቢታት ብሓፈሻ ኣብ ከተማታት ራዋን ቃኢምን ድማ ብፍላይ ተሓጺሩ ከም ዘሎ እዩ ዝሕበር። ቀዳማይ ሚኒስተር ዒራቅ ሓይደር ኣልዓባዲ ዳዕሽ ክሳብ መወዳእታ ናይ 2017 ካብታ ሃገር ሙሉእ ብሙሉእ ክጽረግ ምዃኑ ከም ዝገለጸ ይዝከር። ፕሬዚደንታት ሩስያን ጀርመንን ብ25 ጥቅምቲ ኣብ ከተማ ሞስኮ ኣብ ዝተራኸብሉ ብጉዳይ ዩክሬንን ካልእን ብኣሉታ ተጸልዩ ዝጸንሐ ዝምድና ሃገራቶም ናብ ንቡር ንምምላስ ተራዳድዮም። ፕሬዚደንት ጀርመን ፍራንክ ቫልተር ስቲመር ሃገሩ ምስ ሩስያ ዝጸንሐ ዲፕሎማስያውን ቁጠባውን ዝምድና ንምምሕያሽ ብዕቱብ ከም ትሰርሕ ብምግላጽ ሩስያ ተመሳሳሊ ስጉምቲ ክትወስድ ዘለዎ ጽኑዕ እምነት ገሊጹ። ነቲ ተበግሶ ዝመጎሰ ፕሬዚደንት ቭላዲሚር ፑቲን ሃገሩ ምስ ጀርመን ኣብ ክልተኣዊ ምትእምማን ዝተመርኮሰ ሽርክነት ከተማዕብል ከም ትደሊ ሓቢሩ። መንግስቲ ጀርመን ሩስያ ኣብ ውሽጣዊ ጉዳያት ሃገሩ ጣልቃ ከም ትኣቱ ክወቅስ ምጽንሑ፣ ሩስያ ግን ነቲ ክሲ ከም ዝነጸገቶ ጸብጻባት የመልክቱ። እቲ ክሲ ኣብ መንጎ ክልቲአን ሃገራት ዝጸንሐ ዲፕሎማስያዊ ዝምድና ብኣሉታ ከም ዝጸለዎ እዮም እቶም ጸብጻባት ብተወሳኺ ዝጠቕሱ። ኣሜሪካ ኣብ ኣፍጋኒስታን ተካይዶ ዘላ ወተሃደራዊ ወፍሪ ምፍሻሉ ምስ ትእመን ጥራይ ግጭት ኣፍጋኒስታን ከም ዝዓርፍ ሚኒስተር ጉዳያት ወጻኢ ፓኪስታን ኸዋጃ ኣሲፍ ብ25 ጥቅምቲ ሓቢሩ። እቲ ፓኪስታናዊ ሚኒስተር ብ24 ጥቅምቲ ምስ ኣሜሪካዊ መዘኑ ሬክስ ቴለርሰን ንዘካየዶ ርክብ ኣመልኪቱ ንላዕለዋይ ባይቶ ሃገሩ ኣብ ዘስምዖ መደረ እዩ ነዚ መግለጺ እዚ ሂቡ። ሚስተር ኸዋጃ ኣብ መደርኡ ሰብ መዚ ኣሜሪካ እቲ ንዝሓለፈ 16 ዓመታት ኣብ ኣፍጋኒስታን ዘካየዶ ወተሃደራዊ ወፍሪ ከም ዝፈሸለ ተኣሚኖም ፖለቲካዊ ማዕልቦ ንምንዳይ ምስ ዝብገሱ ኣብ ኣፍጋኒስታን ዘላቒ ሰላም ክሰፍን ከም ዝኽእል ክርድእዎ ይግባእ ክብል ብምግላጽ ነቲ ኩንነት ንምእማን ክሳብ ዘሸገሮም ግን ጸጥታዊ ዘይምርግጋእ ኣፍጋኒስታን ኣብ ቀረባ እዋን ማዕልቦ ክረክብ ተኽእሎ ከም ዘየላ ኣነጺሩ። ሚኒስተር ጉዳያት ወጻኢ ፓኪስታን ወሲኹ ጉዳይ ምስፋን ሰላም ኣብ ኣፍጋኒስታን ኣብ ኢድ ኣሜሪካ ከም ዘሎ ብምጥቃስ ምምሕዳር ዋሽንግተን ነዚ ድሉው ከም ዘይኮነ ሓቢሩ። ኣሜሪካ ኣብ 2001 ኣብ ኣፍጋኒስታን ዝጀመረቶ ወተሃደራዊ ወፍሪ ኣብ 2014 ተዋጋኢ ሰራዊት ካብታ ሃገር ብምውጻእ ንምዝዛሙ ስጉምቲ ክትወስድ ጀሚራ እኳ እንተነበረት 3,000 ተወሰኽቲ ኣባላት ሰራዊት ናብታ ሃገር ከተዋፍር ብምጅማራ ነቲ ወተሃደራዊ ወፍሪ ክትቅጽሎ ምዃና እያ ዝግለጽ ዘሎ። ኣብ ዞባ ጎያስ ብራዚል ኣብ ዝርከብ ሃገራዊ ሕዛእቲ ዝተኸስተ ባርዕ ጫካ ንልዕሊ ርብዒ ካብቲ ሕዛእቲ ከም ዝሃሞኸ ተገሊጹ። ሰብ መዚ ሃገራዊ ሕዛእቲ ጠንቅቲ ባርዕ ደይመደይ ኢልካ ብገበነኛታት ዝተወልዐ ሓዊ ክኸውን ተኽእሎ ከም ዘሎ ሓቢሮም። ዛጊት በቲ ባርዕ ልዕሊ 54,000 ሄክታር ናይቲ ከም ኣህጉራዊ ውርሻ ዝተመዝገበ ሃገራዊ ሕዛእቲ ከም ተቓጸለ ዝሓበሩ ሰብ መዚ ብራዚል ኣብ ልዕሊ ህይወታውያን ብዙሕነትን ኣከባብን ከቢድ ዕንወት ከም ዝወረደ ሓቢሮም። ነቲ ባርዕ ኣብ ትሕቲ ቁጽር ንምእታው ብመካይንን ነፈርትን ዝተሰነየ ንጥፈታት ምጥፋእ ሓዊ ይካየድ ከም ዘሎ ተፈሊጡ። እቲ ሃገራዊ ሕዛእቲ ዓመታዊ ኣስታት 60,000 ቱሪስት ከም ዝበጽሖ ጸብጻባት ይሕብሩ። መንግስቲ ብራዚል ነቲ 65,000 ሄክታር ዘጠቓልል ዝነበረ ሃገራዊ ሕዛእቲ ኣብ ዝሓለፈ ወርሒ ሰነዩ ናብ 240,000 ሄክታር ኣስፊሕዎ። በቲ ባርዕ ድማ 22 ሚእታዊት ብኣሉታ ተጸልዩ ይርከብ። እቲ ሃገራዊ ሕዛእቲ ሓያሎ ሓደጋ ምጽናት ኣንጸላሊዎ ዝርከቡ እንስሳታት ዘገዳም፣ ኣዕዋፍ፣ ደቀቕቲ ሓሳኹ፣ ለመምትን ኣትክልትን ኣዕቂቡ ከም ዝርከብ እዩ ዝግለጽ። መንግስቲ ቀጠር ሓድሽ ገደብ ዝተሓተ ደሞዝ ሰራሕተኛታት ዘጠቓልል ኣብ ሕጊ ዕዮታ ሃገር ሓያለ ምምሕያሻት ኣተኣታትዩ። እታ ሃገር ዋንጫ ዓለም 2022 ንምእንጋድ ኣብ ተካይዶ ዘላ ሰፊሕ ህንፃውን ትሕተ ቅርፃውን ስራሓት ሓያሎ ወጻእተኛታት ሰራሕተኛታት መሰሎም ተጋሂሱ ከም ዘሎ ብኣህጉራዊ ውድብ ሰራሕተኛታትን ካልኦት ኣህጉራውያን ውድባትን ክትውቀስ ምጽንሓ ይፍለጥ። ኣህጉራዊ ውድብ ኮንፌደሬሽን ማሕበራት ንግዲ ነቲ ብመንግስቲ ቀጠር ዝተወስደ ስጉምቲ ምምሕያሽ ሕጊ ዕዮ ብዝምልከት ኣብ ዝሃቦ መግለጺ፣ ነቲ ዝድለ ለውጢ ኣብ ምምጻእን መሰል ሰራሕተኛታት ኣብ ምኽባርን ልዑል ኣገዳስነት ከም ዘለዎ ሓቢሩ። ኣቐዲሙ ኣህጉራዊ ውድብ ሰራሕተኛታት ቀጠር ንመሰል ሰራሕተኛታት ዘኽብር ምምሕያሽ ኣብ ሕጊ ዕዮኣ ከተተኣታቱ ክሳብ ወርሒ ሕዳር ናይ ግዜ ገደብ ኣቐሚጡላ ጸኒሑ እዩ። ቀጠር ብካፋላ ዝፍለጥ ወጻእተኛታት ሰራሕተኛታት ንዝኾነ ዘቕረበ ሕቶ ካብቲ ቆጺሩ ዘእተዎም ኣስራሒኦም ምላሽ ክረኽብሉ ዘገድድ መስርሕያ ንነዊሕ ዓመታት ክትክተል ጸኒሓ። እንተኾነ ግን ኣብ ታሕሳስ 2016 ሕጊ ካፋላ ብወግዒ ከም ዘብቅዐ ምግላጻ ይዝከር። መንግስቲ ቀጠር ኣተኣታትይዎ ብዘሎ ዝተመሓየሸ ሕጊ ዕዮ ኣብታ ሃገር ዝነጥፍ ዝኾነ ሰራሕተኛ መሰልን ዝተሓተ ደሞዝ ክሕለወሉ ምዃኑ እዩ ዝግለጽ ዘሎ። ዝኸበርኩም ተኸታተልትና ዜና ውሽጥን ወጻእን ኣብዚ ተዛዚሙ ኣሎ። ብወገንና ብሩኽ ምሸት እናተመ